ኣነ ዘምልኾ ሙት ኣምላኽ ኣይኮነን፣ ኣዛዝ ኩሉ ፍጥረት ህያው ዘልኣለም። ትነብሰይ ትኣምኖ ሙት ኣምላኽ ኣይኮነን፣ ኣዛዝ ኩሉ ፍጥረት ህያው ዘልኣለም። ሃሌሉያ። ሞይቱ ኣይተረፈን። ቃል ኣምላኽ እንታይ ይብለና? ሳላ እቲ ቃል ምስክርነቶምን ሳላ ደም እቲ ገንሸልንሲ ሰዓርዎ ይብለና። ሃሌሉያ። ሳላ እቲ ቃል ምስክርነት ኢየሱስ ተንሲኡ ኢልና ብዝመስከርናሉ መጠን ንስዕሮ ማለት እዩ። ሃሌሉያ። በቃ ክንጽሊ ኢና እሞ ናብ ቃል ኣምላኽ ክንከይድ ኢና። ስም እግዚኣብሔር ኣምላኽና ይባረኽ። ሃሌሉያ። ራማ ሻንድራ ላራዶስ። ሃሌሉያ። ዘለዓለማዊ ቅዱስ እግዚኣብሔር ኣምላኽና፣ ሞይትካ ደይተረፍካ፣ ሓይልታት ሲኦል ደይሰዓሩኻ እግዚኣብሔር ኣቦ፣ ስዒርካ ድተንሳእካ የሱስ ክርስቶስ ወዲ ኣምላኽ፣ ስምካ ንባርኾ ኣለና። እግዚኣብሔር ኣምላኸ፣ ኣብ መንጎና ተረኺብካ ዝሞተ ነገር ህያው ስለ ትገብር ደለኻ፣ ክሳዕ ሎሚ እግዚኣብሔር ኣቦ ስለ ዘይደኸምካ ንባርኸካ ኣለና። ክሳዕ ሎሚ ሓያል ስለ ዝኾንካ ንባርኸካ ኣለና። እግዚኣብሔር ኣምላኸ፣ ሕጂ ድማ በጌታ በኢየሱስ ክርስቶስ ስም ቃልካ ኣብ እንመሃረሉ ግዜ እግዚኣብሔር ኣምላኸ፣ በቃ ቀቅድሜና ክትወፅእ በጌታ በኢየሱስ ክርስቶስ ስም ንቃልካስ ህያውን መስለጥን ኢልካዮ ኣለኻ እሞ ብሽም የሱስ ክርስቶስ ህያውን መስለጥን ምዃኑ በቃ መመሊሱ ክግለጽ ንጽሊ ኣለና። እግዚኣብሔር ኣቦየ፣ ልቢ ነፍሲ ወከፍ ክትትንክፍ በጌታ በኢየሱስ ክርስቶስ ስም በቲ ዝመጽእ ቃል ጎይታ ኩሉ ሰብ ክጸናናዕ። እግዚኣብሔር ኣምላኸ፣ በቃ ሓይልኻ ክርድኣና ከነስተውዕሎ። እግዚኣብሔር ኣቦ፣ በቃ ሰዓርቲ ከም ምኾንና መመሊስና ከነስተውዕሎ ክትረድኣና ብሽም የሱስ ክርስቶስ ይጸሊ ኣለኹ። ምሳና ስለ ዘለኻ ተባረኽ። ግዜና፣ ጉባኤና ኩሉ ንስኻ ተቆጻጸር፣ ንዓና ድማ ንስኻ ተቆጻጸረና በጌታ በኢየሱስ ክርስቶስ ስም። ኣሜን። ሃሌሉያ። የሱስ ክርስቶስ ኣይተጣዕሰን። ይመጽእ ይመጽእ ነይሩ ምሽ? ኣይተጣዕሰን። ቅድሚኡ ግን ብዛዕባ ኣብርሃም ክንርኢ ኢና። ናይ ኣብርሃም ስቶሪ ሲ ኣብ ዘፍጥረት 22:1 ክሳዕ 4 እንታይ ይብለና? ዘፍጥረት 22። ዘፍጥረት 22:1 ክሳዕ 4 እንታይ ይብለና? ድሕሪ እዚ ነገር እዚ ኸኣ ኮነ፣ ኣምላኽ ንኣብርሃም መከሮ፣ በሎ እውን፣ "ኣብርሃም!" ንሱ ኸኣ፣ "እኔኹ" በለ። "እምበኣር ነቲ እትፈትዎ ሓደ ወድኻ ይስሐቅ ውሰድ እሞ ናብ ምድሪ ሞርያ ኺድ፣ ኣብኣ ድማ ኣብ ሓደ ካብቲ ኣነ ዝነግረካ ኣኽራን ንዝሓርር መስዋእቲ ሰውኣዮ" በሎ። ንጽባሒቱ ድማ ኣብርሃም ኣንጊሁ ተንስአ፣ ኣድጉ ጽዒኑ፣ ክልተ ግዙኣቱን ወዱ ይስሐቅን ምስኡ ወሰደ። ንዝሓርር መስዋእቲ ዝኸውን ዕንጨይቲ እውን ፈለጠ። ተንሲኡ ድማ ናብቲ ኣምላኽ ዝነገሮ ቦታ ኸደ። ኣብርሃም ኢሉ ሽዑ ኣብ ሳልሰይቲ መዓልቲ ኣዒንቱ ኣንቃዕሪሩ ነታ ቦታ ብርሑቕ ረኣያ ይብል። ሃሌሉያ። እንታይ ኢሉስ ከይዱ ማለት እግዚኣብሔር ሲ እንታይ ኢልዎ? ነቲ ሓደ ወድኻ፣ ነቲ ክንደይ ዓመታት ትጽብዮ ነበርካ ወድኻ፣ ነቲ ኣነ ድሃብኩኻ፣ በቃ 25 ዓመት ተጸቢዎ ምሽ? ንሓደ ወድኻስ ኬድካስ እሞ ኸዓ ፍሉይ ቦታ ኸ ኢልዎ፣ ኬድካስ ኣብቲ ጥቓኻ ደሎ ደይኮነስ ኣብ ምድሪ ሞርያ ኬድካስ ሰውኣለይ ኢልዎ። ምድሪ ሞርያ ድማ ሕጂ እንታይ ይብለና? ድሕሪ ሰለስተ መዓልትስ ኣብታ ሳልሰይቲ መዓልትስ እንታይ ኢሉ ኣስተውዒልዎ ማለት እዩ። ነታ ቦታስ ካብ ርሑቕ ርእይዋ ማለት እዩ። ሽዑ እንታይ ኢልዎ? ኣብኡ ኣብቲ ምድሪ ሞርያ ኬድካስ ሰውኣለይ ኢልዎ ማለት እዩ። ድሓር ኣብታ ሳልሰይቲ መዓልትስ ሰለስተ መዓልቲ ተጓዒዙ ማለት እዩ ንወዱ ንኽስውእ። ኣብ ውሽጢ ዘን ሰለስተ መዓልቲ ግን እንታይ እዩ ድሓስብ ደሎ? 25 ዓመት ተጸበዮ። ሳራ ተጸብያቶ፣ ኣነ ተጸበዮ። ግን ሰለስተ መዓልቲ ከምዚ እንዳበለ እንዳስተንተነስ ይኸይድ ኣሎ ማለት እዩ። ግን ድረኣያ ቦታ ኸኣ ኣላ። እግዚኣብሔር ከኣ ኢልዎ እዩ፣ ኣብታ ምድሪ ሞርያ ኸድካስ ሰውኣለይ ኢልዎ። ሽዑስ ናብታ ዝረኣያ ቦታ እንዳኸደ ከሎ ሰለስተ መዓልቲ ግን ክጠዓስ ይግብኦ ነይሩ ምሽ? ተጣዒሱስ እዚኣስ ከቢዳ ኢሉስ ክምለስ ይኽእል ነይሩ። ግና ትኺሉ ነታ ዝረኣዮ ስለ ዝገበረ፣ እንደገና ድማ ካብ ወዱ ምንዑ ምስኡ ምዃንሲ ፍርሃት እግዚኣብሔር ስለ ድበልጽ ከይዱ ነታ ቦታ እንዳረኣያ ናብታ ቦታ በጺሑ ማለት እዩ። ሰለስተ መዓልትስ ብዛዕባ እዚ እንዳሓሰበ ከይዱ ማለት እዩ። ናብታ ቦታ ክስውኦ ኸዓ ተዳልዩ። ሃሌሉያ። ድሓር ድማ እግዚኣብሔር ድማ ከም ዝፈርሆ እንታይ ኢሉ ባዕሉ መስኪሩሉ ማለት እዩ። በቃ ክስውኦ ገለ ኩሉ ምስ ተዳለወስ ንሱ ድማ ነዚ ሓደ ውሉድካ እኳ ካብ ዘይከላእካንስ ንእግዚኣብሔር ከም ትፈርሕ ሕጂ ፈሊጠ ኣለኹ እሞ ኢድካ ኣብዚ ወዲ ኣይትዘርግሕ፣ ገለ እውን ኣይትግበሩ ኢልዎ። ንእግዚኣብሔር ከም ትፈርሕ ሲ ሕጂ ፈሊጠ ኣለኹ ኢልዎ። ሰለስተ መዓልቲ ሙሉእ ተጓዒዙስ ድሓር ከዓ ምንታይ ክስውኦ እየ ከዓ ንወዱ። ኣብ ውሽጢ ዘን ሰለስተ መዓልቲ ግን ኣይተጣዕሰን ማለት እዩ። ድሓር ከዓ ካልእ ልክዕ ምስኣ ትተሓዝ ድማ እንታይ እያ? የሱስ ክርስቶስ ድማ። የሱስ ክርስቶስ ከኣስ መጀመርታ ኣገልግሎቱ በይ ጀሚሩ? 3 ዓመት ምሽ ተጸቢዩ፣ 3 ዓመት ኣገልጊሉ የሱስ ክርስቶስ። 3 ዓመት በየን ጀሚሩ? ብገሊላ ጀሚሩ። ድሓር ናብ ቅፍርናሆም፣ ድሓር ናብኡታት ድነበራ እንዳኸደ፣ እንዳኸደ ግን እንታይ ኣብ ቅድሚኡ እንታይ እያ ደላ የሱስ ክርስቶስ ማለት እዩ? እታ ምእንታና ድሞታ ሞት እያ ነይራ። ግን ክጠዓስ ይኽእል ነይሩ ምሽ? እዚኣስ እዩ ነይሩ፣ ግን ኣይተጣዕሰን። ስሙ ይባረኽ። እንኳዕ ኣይተጣዕሰ። ሃሌሉያ። በቃ እንዳኸደስ ናብ የሩሳሌም እንዳኸደ ምእንቲ ሓጢኣት ኩሉ ህዝቢ ድማ ከም ዝስቀን ከም ዝመውትን ሲ ኣይረስዖን ማለት እዩ። ንደቀ መዛሙርቱ ቀስ ኢሉስ፣ ሕልፍ ኢሉስ፣ ወዲ ሰብ ከዓ ክስቀል ይብሎም ነይሩ። ተኣምራት ዓቢ ገለ ገብር ምሽ፣ ወዲ ሰብ ኣሕሊፎም ክህብዎም እዮም። ወዲ ሰብ ክስቀል እዩ እንዳበለስ ይኸይድ ነይሩ ማለት እዩ። ምኽንያቱ ነታ ከም ዝመውት ይፈልጥ ስለነበረ ናብታ ሞቱ ይጓዓዝ ነይሩ ማለት እዩ። ግን ኣይተጣዕሰሉን ወይ ድማ ንድሕሪት ኣይተመልሰን ማለት እዩ። እዚ ከዓ ቃል ኣምላኽ ስለዚ እንታይ ይብለና ኣብ ዕብራውያን 12፣ ኣብ ዕብራውያን 12 እንታይ ይብለና? ናብቲ ኢሉ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰን ኣብ የማን ኣምላኽ እተቐመጠን ጀማሪ እምነትናን ደምዳሚኣን የሱስ ንጠምት ኢሉ። በቃ ኩሉ ሕፍረት ንዒቕዎ ስለቲ ኣብ ቅድሚኡ ዘሎ ሓጎስ ኢሉ ብለና። ንመስቀል ድማ ተዓጊሱ ማለት እዩ። ንዓና ስለ ዘፍቅረናስ በቃ እናኸደ ከሎ ብርሑቕ እንዳረኣያ ከሎ እታ መወዳእቱ እኮ ይርያ ነይሩ እዩ። ምእንታና ምእንቲ ሓጢኣትና ከም ዝመውት ብዓብዪ ሳክሪፋይስ ከም ዝገብር ሲ ይርያ ነይሩ እዩ። ግን ስለ ደፍቀረና ፍቕሪ ስለ ዝደረኾ ግን በቃ ስቕ ኢሉ ይኸዳ ነይሩ። ኩላ በታ ሓልፋ ድግብኦ ሲ በቃ ይሓልፍ ነይሩ ማለት እዩ። ስለዚ እዚ ኸ እንታይ ይነግረና? ማዕረ ክንደይ የሱስ ክርስቶስ ከም ዘፍቅረና ማለት እዩ። ሃሌሉያ። ድሓር ከዓ ቀፂልና ንሪኦ ከዓ እንታይ እዩ? በቃ ደሙ ከፍስሰልና ሲ እግዚኣብሔርስ በቃ ማዕረ ክንደይ እቲ ደም ሲ ክቡር ምዃኑ ማለት እዩ። ኣብ ዘፀኣት 12 1 ክሳዕ 7 እንታይ ይብለና? ዘፀኣት 12 1 ክሳዕ 7 ከንብቦ እንታይ ይብለና? እግዚኣብሔር ድማ ንሙሴን ንኣሮንን ኣብ ምድሪ ግብፂ ከምዚ ኢሉ ተዛረቦም። እዛ ወርሒ እዚኣ ንዓኻትኩም መጀመርታ ኣዋርሕ ትኹን። ንሳ መጀመርታ ኣዋርሕ ዓመት ትኹንኩም። ንኹሉ ኣኼባ እስራኤል ከምዚ ኢልኩም ተዛረቡ። ኣብዛ ወርሒ እዚኣ ብ10ይቲ መዓልቲ ነፍሲ ወከፍ ንቤት ኣቦ ሓደ ገንሸል፣ ነንቤት ሓደ ገንሸል ይውሰድ። እቶም ስድራ ቤት ንሓደ ገንሸል ዝውሕዱ እንተኾኑ፣ ንሱን እታ ንቤቱ ዝቐረበ ጎረቤቱን ብቁፅሪ ነፍሳት ሓደ ይውሰድ። ነፍሲ ወከፍ ከም ዝበልዕ መጠን ኣብቲ ገንሸል ቁፀሩ። ዓመት ዝገበረ ጎደሎ ዘይብሉ ተባዕታይ ገንሸል ይኹነልኩም ኢሉ። ካብ ኣባጊዕ ወይ ካብ ኣጣል ትወስዱ። ኣብዛ ወርሒ እዚኣ ክሳዕ መበል 14 መዓልቲ ሓልውዎም። ሽዑ ኩሉ ትእኩብ ማሕበር እስራኤል ክመስ ከሎ ይሕረዶ ኢሉ። ሽዑ እንታይ ኢሉ? ኣብታ ዝበልዓ ቤት ድማ ካብቲ ደሙ ወሲዶም ንኽልቲኡ ቋሚ ልዳትን ነቲ ላዕላይ ልዳትን ይልከይዎ ኢልዎ። ነቲ ደምሲ እንታይ ይግበርዎ? ነቲ ማዕጾም ይልከይዎ ኢልዎ። ድሓር ሽዑ ሰጊርና ኣብ 12 እንድሕር ርኢና እንታይ ይብለና? በዛ ለይቲ እዚኣ ብምድሪ ግብፂ ክሓልፍ እየ። ካብ ሰብ ክሳዕ እንስሳ ንኹሉ በኹሪ ሃገር ግብፂ ክወቅዕ እየ። ኣብ ኩሎም ኣማልኽቲ ግብፂ ከዓ ፍርድታት ክገብር እየ። ኣነ እግዚኣብሔር እየ። ንምድሪ ግብፂ ምስ ዝወቅዕ ድማ ኣብተን ዘለኹመን ኣባይቲ እቲ ደም ምልክት ይኹንኩም። ነቲ ደም ርኤ ክሓልፈኩም እየ ኢሉ ማለት እዩ። ሃሌሉያ። ሕጂ እንታይ ኢሉ? እቲ ደም እንድሕር እቲ ደም ስለ ዘሎ ሞት ክሓልፈኩም ኢልዎ። እቲ ደም ስለ ዘሎስ እቲ ሞት ሲ ኣይክበፅሓኩምን ኢልዎ። ሕጂ ማዕረ ክንደይ እቲ ደም ሲ ኣዝዩ ክቡር ስለ ዝኾነ ማለት ነቲ ደም ርኢስ እቲ ናይ ሞት መንፈስ ክሓልፎም ምዃኑ ተዛሪቡ ማለት እዩ። ሽዑ እንታይ ኢና ንርኢ? በታ ምሸት እቲኣስ ዝኾነ በቃ ሰናይ ድገብር ኩሉ ግዜ በቃ ሰናይ ድገብር እስራኤላዊ ዋላ እንተሃለወስ ኩሉ ግዜስ በቃ ኣነ ብግብረይ ይምካሕ እየ፣ ብግብረይ ይኣምን እየ ድብል እስራኤላዊ እንተዝህሉ ሲ ነታ ደም እቲኣ እንተዘይገብራ ሲ እቲ ናይ ሞት መንፈስ ቀቲልዎ እዩ ድሓልፍ። እቲ ግብሩ ኣይርኢ ገለ ይርኢ ማለት እዩ። ምኽንያቱ እግዚኣብሔር ነቲ ደም ሪኡ እቲ ናይ ሞት መንፈስ ክሓልፍ እዩ ስለ ድበለ ማለት እዩ። ሕጂ ብግብሩ ብገለስ ሓንቲ ክስታ ክገብር ኣይክእልን እዩ ማለት እዩ። ወዲ ንፅባሒቱ ምስ ተንስአ ወዱ ከም ዝሞተ እንተረኣየ ሲ እዋ ንእግዚኣብሔር ሓንቲ ክብሎ ኣይኮነ፣ ኣነ ሰናይ ነገር ገይረ እንዴ፣ ኩሉ ግዜ ስዋኣልካ እንዴ፣ ኩሉ ግዜ ንሙሴ ሰምዖ እንዴ ዋላ እንተበሎስ ኣይክሰምዖን እዩ ማለት እዩ። ምክንያቱ እቲ ደም ስለ ዘየለ ማለት እዩ። ሕጂ እቲ ደም ማዕረ ክንደይ እዩ ኢምፖርታንት ማለት እዩ። ሽዑ እንታይ ኢሎም? ነቲ ደም ርኤስ ክሓልፈኩም እየ ከም ዝበለ፣ ከምኡ ድማ ብደም የሱስ ድማ ንሕና ካብ ሞት ናብ ህይወት ተሰጋጊርና ኣለና። ብደሙ ሲ ህይወት ረኺብና ኣለና ማለት እዩ። ልክዕ ሕጂ ራዮ ደም እንስሳስ ማዕረ ክንደይ ኢምፖርታንት እዩ ራዮ። ነቲ ደም እንስሳስ ምክንያቱ እግዚኣብሔር ከም ምልክት ስለተጠቀመሉስ ማዕረ ክንደይ ናይ ሞትን ናይ ህይወትን ጉዳይ ነይሩ ምሽ ደም እንስሳ። ደም ክርስቶስ ከ ደኣ እሞ ማዕረ ክንደይ፣ ደም ክርስቶስ ማዕረ ክንደይ ደኣ እሞ እግዚኣብሔር ሲ ደይጥምቶ ማለት እዩ፣ ወይ ድማ ማዕረ ክንደይስ ሓይሊ ደይህልዎ ካብ ሞት ናብ ህይወት ከሰጋግረና ማለት እዩ። ነዚ ኸዓ ቃል ኣምላኽ ኣብ ዕብራውያን 9:13 ክሳብ 14 እንታይ ይብለና? ስለዚ ደም ዲበላታትን ኣረውሕን ሓምኹስቲ ኣርሕን ኣብቶም ዝረኸሱ ተነጺጉ ንምጽራይ ስጋ ዝቕድስ ካብ ኮነስ፣ ደም ክርስቶስ ብናይ ዘለኣለም መንፈስ ገይሩ ርእሱ ብዘይ ጽያፍ ንኣምላኽ ዘቕረቦ ጉዳ ንስኻትኩም ንህያው ኣምላኽ ከተገልግሉ ክንደይ ኣዝዩ ንሕልናኹም ካብ ሞት ግብሪ ዘየንጽሆ ኢሉ። ክንደይ ደኣ ሞትን ደም የሱስ ክርስቶስ እቲ ብዘይ ጽያፍ ርእሱ ንኣምላኽ ዘቕረበ ግዳ ኢሉስ ክንደይ ካብ ሞት ግብርስ ከተንስኣኩም ደኣ ደይክእል? ክንደይ ማእሰርታት ናይ ሓጢኣት ክሰብር ደኣ ደይክእል? ክንደይ ኣርዑት ጸልማትሲ ክሰብር ደኣ ደይክእል ማለት እዩ። ምክንያቱ ደም ብዘይ ጽያፍ ዝቐረበ ደም ክርስቶስ ማለት እዩ። ኣዝዩ ክቡርን ኣዝዩ ሓያልን ስለ ዝኾነ እቲ ደም ማለት እዩ። ኣርዑት ትሰብር፣ ማእሰር ትሰብር፣ ሓጢኣት ትሰብር። ምክንያቱ እቲ ደም፣ ኢማጂን እሞ ደም እንስሳስ እግዚኣብሔር ከም ምልክት ተጠቂሙ እንድሕር ካብ ሞት ናብ ህይወት ደሳግር እንድሕር ኮይኑስ ደም የሱስ ከ ደኣ ማዕረ ክንደይ ማለት እዩ። እንታይ ኢሉ? ብናይ ዘለኣለም መንፈስ ኢልዎ። ብናይ ዘለኣለም መንፈስ ደሳግር ደም የሱስ ክርስቶስ። ሃሌሉያ። እዚ ደም እዚ ኸዓ ምእንቲ መን እዩ ፈሲሱ? ምእንታና። ጽሩይ ደም በቃ ኣብ ቅድሚ ኣቦ ምስ ቀረበ እዚ ደምሲ ብቑዕ ኮይኑ ተረኺቡ እግዚኣብሔር ምስ ረኣዮ ማለት እዩ። ሃሌሉያ። ሕጂ፣ ስለዚ ነዚ ደም እዚ ሓንቲ ክንውስኸሉ ኣይንኽእል ኢና ማለት ንምድሓናስ እዚ ደም በይኑ ብቑዕ እዩ። ናህና ግብሪ የብሉ፣ ናህና ክስታይ የብሉ። እዚ ደምስ ባዕሉ ብቑዕ እዩ ማለት እዩ ንምድሓና። ብናይ ዘለኣለም መንፈስ ገይሩስ ርእሱ ብዘይ ጽያፍ ንኣምላኽ ዘቕረበ ግዳ ኢሉስ ነቲ ሙት ግብሩ፣ ካብ ሙት ግብርኹም ከድሕነኩምሲ ክንደየናይ ደኣ ደይኽእል ኢሉ ማለት እዩ። ሃሌሉያ። ሕጂ ልክዕ ከምቲ፣ ያ፣ ሕጂ ኸዓ ልክዕ ከምቲ ሓደ ጽቡቕ ዝገበረ ነቲ እስራኤላዊ ድበልናዮ ብጽቡቕ ግብሩ ተኣማሚኑሲ፣ እቲ ደም ዘይገበረ ኣብታ ክስታይ ኣብታ ልዳቱስ እቲ ደም ደይገበረ ከምታ ንሙሴ ሰሚዑ ነታ ደም ደይገበራሲ ልክዕ ድማ፣ ነቲ ቦኽሪ ድማ ድሞቶስ ልክዕ ድማ ንምድሓናሲ እንውስኸሉ ነገር የለን። ደም የሱስ ክርስቶስ በይኑ ብቑዕ እዩ። ቃል ኣምላኽ ከዓ እንታይ ይብለና? ኣብ ኤፌሶን 4:7 እንታይ ይብለና? ብኡ ብደሙ ምድሓን ማለት ከምቲ ሃብቲ ጸግኡ ሕድገት ሓጢኣት ኣሎና። ብመን እዩ እቲ ምድሓን? ብኡ ብደሙ። ንሱ ነቲ ደም ስለ ደፍሰሰ እቲ ደም ንምድሓንና ብቑዕ እዩ። ሃሌሉያ። ሕጂ ካብዚ ተበጊስና እግዚኣብሄር ብደም ወዱ ኣይጻወትን እዩ። እግዚኣብሄር ብደም ወዱ ሲሪየስ እዩ ማለት እዩ። ሕጂ ስለዚ እዩ ቃል ኣምላኽ ድማ ካብኡ ተበጊስና ማለት እዩ። ንእሽተይ ንሪኣ ኣላ ብድሕሪኡ ክውድእ ሽዑ ኣብ ቀዳማይ ጴጥሮስ 1፣ ቀዳማይ ጴጥሮስ 1፣ ቀዳማይ ጴጥሮስ 1:17 ክሳብ 19 እንታይ ይብለና? ነቲ ኢሉ ንነፍሲ ወከፍ ብዘይ ኣድልዎ ከከም ግብሩ ዝፈርድ ንስኻትኩም እውን ኣቦ ኢልኩም እትጽውዕዎ ካብ ኮንኩምሲ ኣብዚ ዘመን ግሽነትኩም ብፍርሃት ንበሩ ኢሉ። ካብቲ ካብ ኣቦታትኩም እተቐበልኩሞ ከንቱ ንብረትኩም ከም ብደም እቲ ኣበርን ርኽሰትን ዘይብሉ ገንሸል ብኽቡር ደም ክርስቶስ እምበር ብጠፋእ ነገር ብብሩር ወይስ ብወርቂ ከም ዘይደሓንኩም ትፈልጡ ኢኹም ኢሉና። እንታይ ኢሉ? ብፍርሃት ኣብ ዘመን ግሽነትኩም ሲ ብፍርሃት ንበሩ። ሽዑ ምስ ምንታይ ኮኔክት ገይርዋ? ነቲ ደም እቲ ንስኻትኩም ስቕ ኢልኩም ብወርቂ ወይ ብብሩር በዚ ሓላፊ ነገር ዝደሓንኩም ሲ ኣይኮንኩምን፣ ብኽቡር ደም የሱስ ክርስቶስ ዝደሓንኩም ኢኹም። ስለዚ ኣብ ኩሉ ህይወትኩም ኣብ ኩሉ ምንቅስቃስኩም እንታይ ኢሉ? ብፍርሃት ንበሩ ኢልና። ንመን? ስለ ክብረት ነዚ ደም እዚ ማለት እዩ። ኣብ ምእታውና፣ ኣብ ምውፃእና፣ ኣብ ኣተሓሳስባና፣ ኣብ ሃቐናና፣ ኣብ ነሕዋትና ምፍቃርና፣ ኣብ ንርእስና ምግታእና፣ እዚ ኩሉ ሲ ኣብቲ ግዜና ነጥፍኣሉ፣ ኣብ ግዜ ምሕላፍና ገለስ ነዚ ክብረት እዚ ደም እዚ ኢና ክንነብር ዘለና። እዚ ደም በዚ ኢና ተዓዲግና። ምሽ ንሓደ ብኽቡር ነገር ተዓደገስ ኩሉ ግዜስ ነቲ ዝጠፍኦ ዋጋ ዘኪርካስ ኩሉ ግዜ ኢኻ ተኽብሮ። ልክዕ ድማ ንሕናስ እዚ ክቡር ደም የሱስ ክርስቶስ ካብ ፈሰሰልና ንኽብረቱ ኢና ንነብር። ከምቲ ንሕና ዝደለናዮ ደይኮንና ንመላለሲ ንኽብሪ እቲ ደም ኢና ንነብር። ሃሌሉያ። ከምቲ ጎይታ ዝደለዮን ክንመላለሰሉ ዝደለዮ ብኡ ኢና እንነብር ማለት እዩ። ድሓር ከዓ እንታይ ኢሉ? እግዚኣብሔር ኣቦ ምሕረት ክገብረልና ከሎ ሕጂ ስቕ ኢሉ ይኮነን ምሕረት ዝገበረልና ማለት እዩ። ዝኸፈሎ ዋጋስ ኣለዎ። ስለቲ ዋጋ እቲ ኢሉ እዩ። እቲ ዝፈሰሰ ደም የሱስ ክርስቶስ ኣዝዩ ክቡር እዩ ካብ ሓጢኣትና ንላዕሊ። ስለዚ ምሕረት ይገብረልና ማለት እዩ። እምበር ስቕ ኢሉ ከምዚ ዋጋ ዘይከፈለ ደይኮነስ ከም ዋጋ ዝኸፈለ እዩ ምሕረት ዝገብረልና ማለት እዩ። ስለዚ ነዚ ደም እዚ እንዳኽበርና ብፍርሃት ክንነብር ድማ ፍቓድ ኣምላኽ እዩ ማለት እዩ። ሽዑ እንታይ ኢሉ ኣብ መወዳእታ ጥቕሲ ኣብ ዕብራውያን 3፣ ኣብ ዕብራውያን 3 1 ክሳዕ 3 እንታይ ኢሉ? ስለዚ ኸዓ ኢሉ፣ ኣቱም ካብቲ ሰማያዊ ጽዋዓ ግደ ዘለኩም ቅዱሳን ኣሕዋተየ፣ ከምቲ ሙሴ ድማ ኣብ ኩላ ቤቱ እሙን ዝነበረ፣ ናብቲ ነቲ ዝሾሞ እሙን ዝኾነ የሱስ ናይ ምእማንና ሃዋርያን ሊቀ ካህናትን ኣቕልቡ። ከምቲ እቲ ሰራሒ ቤት ካብታ ቤት ዝበልጽ ክብሪ ዘለዎ፣ ንዕኡ ኸዓ ካብ ሙሴ ዝበልጽ ክብሪ ተገቢእዎ ኣሎ ኢሉ። ካብ ሙሴ ዝበልጽ ክብሪ ተገቢእዎ ኣሎ። ብናይ ሙሴ ግዜ እንድሕር ደም ዲበላታትን ኣረውሕን ካብ ንምድሓን ዝሕግዝ ካብ ኮነስ፣ ደም ክርስቶስ ከደኣ ማዕረ ክንደይ ማእሰርትና ክፈትሕ፣ ማዕረ ክንደይ ካብ ሞት ህያው ክገብረና። ሙት ግብሪ ኢልዎ ደሎስ እንታይ? ሙት ግብሪ እንታይ? ሓጢኣት እዩ። ምሽ ኣብ ሓጢኣት ምምልላስ እዩ ሙት ግብሪ። ማዕረ ክንደይ ደኣ ካብ ሙት ግብርን ካብ ሓጢኣትን ደየውፅኣና ማለት እዩ። ስለዚ እዚ እንዳሓሰብና።